سلام أوشت عدن وزعنكم على مدباتنا اتكتاتلو كبراتن كبرانن ازي لومي تلفزيون نلومي شدشتا قنبات كلتشحن 18 عامة عمرات نابا خمز قربولو ساعات زينات جميرة لهم كسام خنبات مدبنا مسانا كتسنحو نيتبنا سابسكرايب شير لايك كومنت مقبار ازي فيديو كتفل مودما بخبرن عدم ميديانان بروغراماتنا سابسكرايب لايكن شيرن بمقبار كتكتاتلنا بخبرن عدم فلما استزينا كنسمعكم دكتور دبرتين جبر ميكيل كاب تجري وساو خينهم أنصار حزبهم مستسلف وجنات ناب حزبهم متقاس قريبهم لب جزء كبلو تصاوعيت أقربهم نبعلو حيل سلامي لزوع أب عفار زركب عتق حيلي ناب وسن تجري متقعو حبريتات أم ملاخيتهم نتزقفتو زحسبوج زمرحو جنرالات دما كم زبدبه أفليتهم الجدا سلستل على يقنيلنا عين بلن تحتتي ناب حقي يقربو كبل مينستر زينا إيرترا أفليت أب منبر سلامة استحب مستر تقالعون زبلن كالوتن زينا بمحاز على تو مدباتنا بارست زينا فليمنا يلنا حزدما ناب زرزرون كنسقركمينا سناي صانحيت دكتور دبرتين جبر ميكيل كاب تجري وساو خينهم أنصار حزبهم مستسلفوا جنات ناب حزبهم متقاس قريبهم لب جزء كبلو صاوعيت أغربهم ريتك حزام كاب تجري وساو أولي اللي تجري تقصو منجستي كانوا لهم دلي مسرح طلع يدخوني ناب زي اللي أي توي كل كافلا لين تهاليو بذاتي أدي أتقبر صلاح وين كاتب كشكاس كل كام في خمسة كحساب عبي جيجاينا نولنا سلنتليونا فلالاي حسوا ما اليوم حزب يوسني كبهذا ناو عدهم مسو ناو حزبكم مسو هلونا عندنا تسوي تجري مرجع تساتفوا لو كنا تجري زيها هلونا عندنا تجري مرجع زيها من قستي زاد الدقف وبجبر نزك السالط مالتي أبي قرب أوان بريزيدنت خينهم بتنبار بيت مخرج استمرتوا دكتور دبرتين جبر ميكيل لومي نمرخبت حفاش أبي ذهبوا مجلتي أتي ناب سرح استملس بيت مخرج تجري حزبي كاب اتفاقات نبلحان استوسنا سجمت مخانو أرجعيتهم دكتور دبرتين نمنجستي إثيوبيا بموقعات سممع إثيوبيا نهزب تجري نمسنا تقيم اللي يقبلوا خاسيسهم دكتور دبرتين منجستي إثيوبيا نتناي سلام سممع نمتقبار دليت كم زيولن أب كندو نهزب تجري نمتفاعي تكملوا كم زلنون أبريهم حزب تجري مريتو توريرو بمليونات زقوط صار حزب تمزابيلون كله بزح تعقيس يزبلوا توم بريزيدنت حزقن اتقناتات ناب زي ملسوا للدرجة مبسحو بيت مخر تجري ناب سرح مملاسو قدن مخانو أجنزيهم أتي ببيت مخرج تمسرته منجستي سرحو بعلي كم جمرز جلسوا دكتور دبرتين كلهم وجنات زساتفلو حقافي كابينين متياش يسرح له كم زلون حابيرم أزي من قصقازي نهالوات دحنة حزب تجرين مرقات كم كأندي عمام زحاز مخانون تزاربهم دكتور دبرتين كاب تجري وساو خينهم أنصار حزبهم مستسلفوا جنات ناب حزبهم متقاس قريبهم لب جزء كبلو صاوعيت أقربهم اللهم ناب عدم تمليسهم بسلام من قد نزق على سو صاوعيت زقربوا توم بريزيدنت من قصة تجري عاد لا يدقف كم زقبر اللمون على آتهم اللهم من قصة تجري نسراويت تجري بخل مداي نمتنخر نسدراس وقتن قدات أكلات دما زقبهم كبرن مهاب فلي تخرت هيبو كم سرح دكتور دبرتين أرجعيتهم أب مودات دما حزب تجري أب قني من قصة خينو نكك على صاوعيت أقربهم اللهم بليتنال جنرال تادس ورد زمرح جزام محدار نتي بمرص أبورد أفلوت أزيبلو ودب حوحات نبار بيت مخرين كملس موسان بتري والاقوا تقايمهم منتنمرو دكتور دبرتين بريزيدنت خوينم دحر مشامم جن كساب حزين حزبي ذهبوا علا ومجلسي يلن أب سعود عرب نكقنصلو متفريد ومزركبو أما يتجارو سدتنياتات محرتن حلوان نخجبر لهم بريزيدنت تجراي تمحسينهم بريزيدنت تجراي دكتور دبرتين جبر ميكيل ناب مينستر قدات وصاي سعود عرب لول فايسال بين أب زلاقبو هتتصاوعيت أب سعود عرب متفريد وم أب حدقة زركب تجاو سدتنياتات محرتن حلوان نخجبر لهم تصويعم أب زحزوان كاب تجراي زخدو سدتنياتات أب كربا متفريد وم أب حدقة مقنصال كم زركبو بأمنات صبات فليتنا لنا زبولو دكتور دبرتين كوين جنا حزب تجراي أب كربا تاريخ أب عالم كاب زقاتم وعنوتي سواء حدقاتات حدا كم زقاتمو
ኣብ ደብዳቦኦም ብምጥቃስ እዞም ሕዚ ሞት ተፈሪድዎም ዝርከቡ ውልቀ ሰባት ድማ ብተፈጥሮ ገበነኛታት ኣይኮኑን ንጹሃት ዜጋታት ኮይኖም ድሕነትን ሓለዋን ብህይወት ንምንባር ክብሉ ተስፋ ብምቁራጽ ኣዝዩ ከቢድ ካብ ዝኾነ ኩነት እንተሓሸይሎም ህይወቶም ንምድሓን ንምንባር ክብሉ ዝተሰደዱ ምዃኖም ገሊጾም ሳዕቤን ናይቲ ኣብ ልዕሊ ትግራይ ዝቕጽል ዘሎ ዝተናውሕን ኣዕናውን ኩናት በሚሊዮናት ዝቁጸሩ ሰባት ተመዛቢሎም ስድራ ቤታት ተበቲኖም መነባብሮኦም ዓንዮም መሰረታዊ ስርዓታት ህይወቶም ድማ ፈሪሱ እዩ ዝበሉ ዶክተር ደብረጽዮን መቐጸልታ እዚ መዓት ከምኡውን እናቐጸለ ብዘሎ ሰብኣዊ ቅልውላዋት ብዙሓት ተጋሩ ካብ ሕርያ ዘይኾነስ ብሞት ፍርሒ ሰብ ዝፈጠሮ ጥሜት ከምኡውን ብስርዓታዊ ጽዕንቶ ዝተዳፈፈ ተስፋ ምቁራጽ ካብ ዓዶም ካሃድሙ ተገዲዶም ኣለዉ ኢሎም ብመንጽር እዚ እዮም እዞም ስደተኛታት ካብ ዓዶም ወፂኦም ሓደገኛ ጉዕዞታት ዝገበሩ ከምኡ ዝገበሩ ድማ ብዘይካ ተስፋ ብህይወት ምንባርን መዕቆቢ ኣብ ዝረኸብዎ ቦታ ኣፍልጦ ክረክብ እዩ ዝብል እምነትን ካሊእ ሒዞም ኣይኮኑን ዝበሉ እቶም ፕሬዚደንት ንግስነት ስዑድ ዓረብ እዞም ወገናት ካብ ስቃይ ንምህዳም ህይወቶም ንምዕቃብን ዘለዎ ኣድማሳዊ ሰብኣዊ ባህርያዊ ድሌት ኣብ ግምት ክእቱ ጸዊዖም ብምዃነ ድማ ንግስነት ስዑድ ዓረብ ብጽቡቕ ዝተመስረተ ትውፊታት ርህራሄ እስላማዊ መትከላት ምሕረት ከምኡውን ክብሪ ደቂ ሰባት ኣብ ምድጋፍ ዘለዋ መሪሕነት ተራ መበገስ ብምግባር ነዞም ወገናት ምሕረትን ሓልዋን ክትግበረሎም ብኣኽብሮት ይጽውዕ ኢሎም ዶክተር ደብረጽዮን ኣብ ደብዳቤኦም ማሕበረሰብ ዓለም እውን እቲ ክውሰድ ዝሕሰብ ዘሎ ስጉምትታት ኣብ ምግታእ እጃም ከወፊ ጸዊዖም ንባዕሉ ሓይሊ ሰላም ኢሉ ዝጽውዕ ኣብ ዓፋር ዝርከብ ዕጡቕ ሓይሊ ናብ ወሰን ትግራይ ምጽግዑ ሓበሬታታት ኣመላኺቶም ነቲ ክኸፍቶ ዝሓሰበ ውግእ ዝመርሑ ጀነራል ድማ ከም ዝመደበ ኣፍሊጡ ኣብ ዓፋር ዝተወደበን ብስርዓት ብልጽግና ዝድገፍን ዕጡቕ ሓይሊ ትግራይ ኣብ ልዕሊ ትግራይ ውግእ ንምኽፋት ምድላዋት ከም ዝወደአ ብኣመራርሑ ተገሊጹ እዩ በዚ እውን እቲ ዕጡቕ ሓይሊ ነቲ ውግእ ዝመርሑ ጀነራላት በብግንባሩ ምምዳቡ ዘመላኽቱ ሓበሬታታት ወፂኦም ኣሎም እቲ ኣብ ልዕሊ ትግራይ ኩናት ንክኸፍት ብስርዓት ብልጽግና ትእዛዝ ተዋሂብዎ ናብ ወሰን ኣንፈት ተጸጊዑ ዝርከብ ዕጡቕ ሓይሊ ኣብዚ ሰሙን 5 ግንባር ከም ዘጣየሸ ዝሓበረ ኮይኑ ብግንባር ሰቆጣን ጸለምትን ጀነራል ከበዱ ፈቃደ ብግንባር ኣጽቢ ጀነራል ጉዕሽ ገብረ ኮነሬል በርሀ ባራኺ ወዲ ራያ ድማ ብኣንፈት ሽኸት ኣብ ዓላ ንኽመርሑ ዝተመደቡ እንትኾኑ ነዚኦም ዘተሓባብር ድማ ጀነራል ገብረ እግዚኣብሔር በየነ ወደን ጥሩ ምዃኑ ካብቲ ቦታ ዝረኸብናዮ ዝተረጋገጸ ሓበሬታ የመላኽትም ንኹሎም ብድሕሪት ኮይኖም ዘተሓባብርዎ ጀነራል ጻድቃን ገብረ ትንሳኤ ከም ዝኾኑ ዝሓበሩ እቶም ፍልፍላት እዚ ንምትግባር ካብ መንግስቲ ፌደራል ሽፋን ዝህብ ከበድቲ ኣጽዋራትን ነፈርቲ ውግእን ደገፍ ከም ዝገብረሎም ቃል ኣትሎም መንግስቲ ፌደራል ቅድሚ መረጻ ኣብቲ ውግእ ናይ ምስታፍ መደብ ከም ዘይብሉ ከም ዝተነገሮም ዝሓበሩ ኣብቲ ቦታ ዝርከቡ ፍልፍላት ቀንዲ ዕላሙ ተጋሩ ንባዕሎም ክዳመዩ ምግባር እዩ ይብሉ ንሓደ ዓመት ሙሉእ ዝኾነ ዓይነት ለውጢ ከየምፁ ጸኒሖም ዝብል ንሓደ ዓመት ሙሉእ ዝኾነ ዓይነት ለውጢ ከየምፁ ጸኒሖም ዝብል ኣብ ዝሓለፈ ሰሙን ኣብ ኣዳማ ኣብ ዝተኻይደ ኣኼባ ዝተገምገመ ኮይኑ ሕዚ ግና ሕወሓት ንውዕሊ ፕሪቶሪያ ኣፍሪስዎ ዝብል ጉልባብ ብምግባር ናብ ትግራይ እተው ዝብል ተሪር ትእዛዝ ከም ዝተዋሃቦምን በዚ እውን ኣብ ሓፂር መዓልቲ ውግእ ንምኽፋት ምድላዋት ምዝዛሞም ተረጋጊጸሎም እዚ ዝድገስ ዘሎ ውዲት ደቂ ሓንቲ ማህፀን ተጋሩ ዘቃትልን ዘዳምን ንትግራይ ድማ ዘዳቀቕ ስለ ዝኾነ ብኣግኡ ጠጠው ንክብል ብዙሓት ይምሕፀነሎም እገዳ ስለስተልዓለልና የቀንየልና አይንብልን ተሓተቲ ናብ ሕጊ ይቅረቡ ክብል ሚኒስተር ዜና ኤርትራ ኣፍሊጡ መንግስቲ ኤርትራ ብዛዕባቲ ኣብ ዝሓለፉ መዓልታት በመምሕዳር ትራምፕ ተላዒሉ ተባሂሉ ዝውረ ዘሎ በይናዊ እገዳታት ተሪር መግለጺ ኣውፅየሎም ሚኒስተር ዜና ኤርትራ ኣብ ዘውፀ መግለጺ እገዳ ስለስተልዓለ ጥራሕ ፍትሒ ከም ዘይረጋግጥ ብምግላጽ ነቲ ንልዕሊ 20 ዓመታት ዝጸንሐ እገዳ ፖሊስታት ኣሜሪካ ብጽኑዕ ኮኒነሎም መንግስቲ ኤርትራ ኣብ መግለጺኡ ኣብ 2018 እገዳ ባይቶ ጸጥታ ምስተልዓለ እውን የቀንየልና ከም ዘይበለ ኣዘኻኺሩ ሕዚ እውን ምምሕዳር ባይደን ዝበየኖ በይናዊ እገዳታት ተላዒሉ ክበሃል እንከሎ ኤርትራ እቲ ሕቶኣ ብቀደሙ ስለምንታይ እገዳ ተነቢሩ ዝብል ምዃኑ ድማ ተረጋጊጸሎም እቲ መግለጺ ምምሕዳር ኦባማ ኣብ 2009 ፈብሪኽዎ ዝበሎ እገዳን ምምሕዳር ባይደን ድማ ኣብ 2021 ጭንቀትን ቅርሕንትን ብዝደረኸ መንገዲ ዝወሰኖ ዘይሕጋዊ ስጉምቲ ብጽኑዕ ይነቅፍ እቲ እገዳታት ዝኾነ ሕጋዊ መስርሕ ዘይተኸተለ ጉጊ ውሳነ ምዃኑ ድማ ኣስመራ ትገልጽ ኣብቲ መግለጺ ንታሪኽ ንምሓዝ ተባሂሉ ኣብ 2009 ሩስያ ንእገዳ ኦባማ ብሙሉእ ክትድግፍ እንከላ ቻይና ድማ ድምፂ ክሃበት ብምሕላፋ ኤርትራ ነቲ ዝነበረ ዲፕሎማሲያዊ ኩነታት ከም ዘይረሳዓቶ ኣመላኺታላ መንግስቲ ኤርትራ ንኣልሸባብ ዝድግፍ ዝነበረ መንዩ ዝብል ሕቶ ብምልዓል ነቲ ንዓመታት ዝቐጸለ ጉጊ እገዳታት ተሓተቲ ዝኾነ ኣካላት ኣብ ቅድሚ ሕጊ ክቐርቡ ጸዊዖሎም መንግስቲ ኤርትራ እገዳ ስለዝተልዓለ ጥራሕ ዕግበቱ ዘይምርኣዩ መንግስቲ ኤርትራ እገዳ ስለዘይተልዓለ ጥራሕ ዕግበቱ ዘይምርኣዩ
ኣብ መንጎ ኣስመራን ዋሽንግተን ዘሎ ውጥሪ ንኽሳብ ክንደየናይ ዝመረረ ምዃኑ ዘርኢ እዩ እዚ የቐኒልና ኣይንብልን ዝብል ተሪር መግለጺ ኤርትራ ኣብ ዝቐጸለ ዲፕሎማስያዊ ርክባት እንታይ ጽልዋ ክህልዎ ይኸውን ርእይቶኹም ኣብ ኮሜንት ኣካፍሉና ኣብ ትግራይ ዘንጸላለወ ደመናዊ ኩናት ጠጠው ንክብል ዲያስፖራ ተጋሩ ሓቲቶም እዚ ዝተገልጸ ኣብ ኣሜሪካ ዋሽንግተን ዲሲ ዝርከቡ ዲያስፖራ ተጋሩ ኣብ በሪ ሚኒስተር ጉዳያት ወጻኢ ኣሜሪካ ብምርካብ ሓያል ሰላማዊ ሰልፊ ኣብ ዘካይዱሉ እዋን እዩ ሰልፈኛታት ኣብ ትግራይ ዳግም ዘንጸላለወ ደመናዊ ኩናት ማሕበረሰብ ዓለም ጠጠው ንከብሎ ጆኖሳይድ ትግራይ ድማ ብስምኑ ክጽዋዕ ብትሪ ሓቲቶም ኣሎም ኣብ ዋሽንግተን ዲሲ ዝተኣከቡ ኣማኢት ዲያስፖራ ተጋሩ ኣብ ትግራይ ሕዚ እውን ዳግማይ ናይ ኩናት ጽላሎት ይርአ ከም ዘሎ ብምጥቃስ ማሕበረሰብ ዓለም ነዚ ሓደጋ ዝተረድዩ ህጥ ጽጉምቲ ንክወስድ ጸዊዖም ጆኖሳይድ ትግራይ ብስሙ ክጽዋዕ ኣለዎ ዝብል ጭርሑ እውን ካብቶም ቀንዲ ድምፂ ዝተሰምዐሎም ኣጀንዳታት ኮይኖም ኣሎም እቶም ሰልፈኛታት ን4 ዓመታት ካብ መረበቶም ተመዛቢሎም ኣብ መከራ ዘለዎ ወገናት ብውሕስ መንገዲ ናብ መረበቶም ክምለሱ ከም ዝግባእ ኣተሓሳሲቦም ምዕራብ ትግራይ ሓዊሱ ኩሎም ዝተሓዙ መሬታት ትግራይ ናብ ንቡር ምምሕዳሮም ክምለሱ ድማ ጸዊዖም ኣብ መንበረ ሰላማ ዝተሓበአ ሚስጥር ተቃሊዑ ኣብ መንበረ ሰላማ ሰለስተ ዓይነት ሰባት ኢና ዘለና እንታይ ሰለስተ ዓይነት ማለት ተሓደ ከም ታንቱ ዘልኩ እግዚአብሔር ፈቂድዎ ስብሓንኮ በቃ ከምዚልና ንጽናሐሞ ናብ ስና ኢትዮጵያ ሓደ ኮይና ተዋሂድና ክንነብር ኢና ዝብል ዝጽብ ሓይል ኣሎ ሓደ ኣብኡ ከዓ ደሞ እሞ ክሳብ ሽዑ ግን ሓላፊ ከይነብረና ከም ቦታና ሓይዝና ስልጣንና ሓይዝና ክንቅመጠለና ዝብል ሓይል ዘሎ ሓይል ኣለና ከምኡ ንብል ሓደ ኣካል ኣለና ብኻሊእ በኩል ድማ እንደገና እኳ ደኣ ናብ ሊቀ ጳጳስነት ወይ ጳጳስ ዝብል ማዕርግ ዓብይ ጸጋ ክትኸም ልብኻ ትኸብረሉ እኳ ረኸብኩ እምበር ንኢትዮጵያ ኸድኩ ወይ ኣይሙቐኒ ኣብዚ ተቐመጥኩ ከዓ ደሞ ኣይጎድለኒ ታገድሰኒ ንብል ከዓ እኒአና ኢና ስኽልና ኸብልና ሓደ ሓይሊ ከዓ እንታይ እኒአነው ንሕና እንድሕር ደኣ ኣብዚ ኮይንና ብኣግባቡ መነበትና እዚኣ እያ መንበርና እዚኣ እያ ሲኖደስና እዚኣ እያ ስና ኢትዮጵያ ሰላማዊ ዕርቂ ክነብረና ይግባእ እዩ ሽግር የለን እስካለቱ እውን ሰላማዊ ዕርቀና እዩ ታብ ሕዝነት እንድሓር ግን ሲኖደስ መንበረ ሰላማ ሲኖደስ ዝወልናዩ ግን ብምንም ዓይነት ታም ክጠፍእ የብሉን ክንፍስሩ ዘይንኽእልን ከዓቢይ ዘለዎ እቲ ድሕሪ ኩናት ጆኖሳይድ ትግራይ ርእሰ ምምሕዳሩ ኣብ ውጅ ዝቆመ መንበረ ሰላማ ከቢድ ውሽጣዊ ቅልውላው ከም ዝገጠሞ ብፁዕ ኣቡነ ሰላማ ኣቃሊዖም እቲ መሪሕነት ኣብ ሰለስተ ጉጅለታት ተኸፋፊሉ ከም ዘሎ እዚ ድማ እዚ ኣብ ልዕሊ እምነትን ምእመናንን ዓብይ ዕንወት የውርድ ከም ዘሎ ገሊጹ ብፁዕ ኣቡነ ሰላማ ከም ዝገለጽዎ መሪሕነት መንበረ ሰላማ ኣብ ሰለስተ ዝተፈላለዩ ኣረኣያታት ተኸፋፊሉ ኣሎ ቀዳማይ ጉጅለ ከም ዘለናዩ ንጽናሕ እምበር ጽባሕ ምስ ሲኖዶስ ኢትዮጵያ ሓደ ክንኸውን ኣለና ዝብሉ ኮይኖም እቲ ምስ ኢትዮጵያ ዝነበረ ምፍልላይ ብስምዒት እምበር መሰረታዊ ምኽንያት ኣይነበረን ዝብል እምነት ዘለዎም እዮም ካልኣይ ጉጅለ እንኳዕ ደኣ ጵጵስና ረኸብና እምበር ምስ ኢትዮጵያ ተጸንበርና ወይ ተፈለና ኣይቆረና ኣይሞቐና ዝብሉ ብብሕታዊ ረብሓ ዝተተሓዙ እዮም ሳልሳይ ጉጅለ ምስ ኢትዮጵያ ስምምዕ ክመጽእ ይኽእል እዩ እዚ መስሪት ናይ ዘለና መንበረ ሰላማ ግን ፈጺሙ ክጠፍእ የብሉን ዝብል መርገጺ ዘለዎም እዮም ክብሉ ገሊጾሞም እዚ ምክፍፋል እዚ ኣብ ትግራይ ዘስዕቦም ችግራት ብፁዕ ኣቡነ ሰላማ ከምዚ ክብሉ ዘርዚሮም ኣሎም ብላዕሊኡ ዘይፍለጥ መንገዲ ገንዘብ ይጠፍኣሎም ገለ ጳጳሳት ክሳብ 200,000 ብር ወርሓዊ ደሞዝ እናወሰዱ ብዙሓት ምሁራት ግን ስራሕ ስኢኖም ኣብ ጽርግያ ይውዕለሎም ገዳማት ከይንቀሳቐሳ ተገይረን ቅርስታት ትግራይ ድማ መጻውቲ ዩቱበራት ኮይኖም ይርከቡ ስብከተ ወንጌልን ስልጣናን መናእሰያትን እውን ጠጠው ከም ዝበለ ሓቢሮም እቲ ህዝቢ ትግራይ ብዓብይ ተስፋ ዝተቐበለ መንበረ ሰላማ ብውሽጣዊ ምክፍፋልን ብልሽውናን ክፈርስ ይረአ ኣሎ እዚ ሓበሬታ ብፁዕ ኣቡነ ሰላማ ኣብ መንበረ ሰላማ እንታይ ለውጢ ከምጽእ ይኸውን ብቢልዮናት ዝግመት ገንዘብ ምእመናን ተሓታቲ ክርከበሉ ድዩ ናትኩም ርእይቶ ኣብ ኮሜንት ኣካፍሉና ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬዝ ምምስራት መበል 80 ዓመት እቲ ውድብ ምኽንያት ምግባር ኣብ ኢትዮጵያ ዝተዳለወ ፍሉይ እኽብኻብ ማህተም መሪቖም ከፊቶም እቲ ሓድሽ መዘከርታ ማህተም መበል 80 ዓመት ሕብራት ሃገራት ካብ ምኽባር ሓሊፉ ኣብ መንጎ ኢትዮጵያን እቲ ውድብን ዘሎ ታሪኻዊ ጥርኑፍ ሽርክና ዘርኢ ምዃኑ ጉተሬስ ገሊጾም ኢትዮጵያ ብኣቆጻጽራ ኣውሮፓውያን ኣብ 1945 ቻርተር ውድብ ሕብራት ሃገራት ካብ ዝፈረማ ናይ መጀመርያ 51 ሃገራት ምዃና ዘዘኻኽሩ እቶም ዋና ጸሓፊ መብዛሕትኡ ክፋል ኣፍሪካ ኣብ ትሕቲ መግዛእቲ ኣብ ዝነበረሉ እዋን ነጻነት ሓልያ ዝጸንሐት ጥንታዊትን ስልጣኔን ምዃና ገሊጾም ብተወሳኺ ካልኦት ሃገራት ኣፍሪካ ነጻነትን ክረኽባን ኣባላት እቲ ውድብ ክኾናን ኢትዮጵያ ንዝተጻወተቶ ናይ ቅድሚት ግደ ዘለዎም ኣድና
ኣድናቆት ገሊጾም አዲስ አበባ በፍጥነት ብርሃን ትልወጥ ዘላ ከተማ ምዃኑ ዝገለጹ ጉተሬዝ እታ ከተማ መንበሪ ቤት ጽሕፈት ሕብረት አፍሪካን ኣብ ዓለም ካብ ዘለው ዓበይቲ ናይ ሕብራት ሃገራት ናይ ስራሕ ማእከላት ሓንቲ ምዃና ዘለዎ ጥቕሚ ኣረዲኦም ሰራዊትን ሲቪል ሰራሕተኛታትን ኢትዮጵያ ኣብ መላእ ዓለም ኣብ ስራሕቲ ምኽባር ሰላም ዘበርከትዎ ዓብዪ ኣስተዋጽኦ እውን ኣፍልጦ ሂቦም ኣሎም ዋና ጸሓፊ አንቶኒዮ ጉተሬዝ አስዒቦም ከም ዝገለጹዎ ዓለማዊ ትካላት አፍሪካ ኣብ ትሕቲ መግዛእቲ ኣብ ዝነበረሉ እዋን ዝተመስረቱ ኮይኖም ነዚ ታሪኻዊ በደል ንምእራም ቤት ምኽሪ ጸጥታ ብህጹጽ ክመሓይስ ከም ዝግባእ እውን ኣተሓሳሲቦም ንኣፍሪካ ቀዋሚ ውክልና ቀዳምነት ክወሃብ እውን ጸዊዖም ኣሎም ኢትዮጵያ ኣብ ቁጠባዊ ልምዓት ዝለዓለ ዕብየት ተርኢ ከም ዘላ ዝጠቐሱ ጉተሬዝ እዚ ድማ አፍሪካ ኣብ ዓለማዊ ትካላት ፋይናንስ ናይ ውሳነ ተራ ክህልዋ ከም ዝግባእ መረጋገጽ ምዃኑ ሓቢሮም ኣብ መወዳእታ ሰላም ፍትሒ ብልጽግና ንኹሉ ንምስፋን ዝተኣተወ ቃል ኪዳን ሕብራት ሃገራት ሎሚ እውን ኣገዳሲ ምዃኑ ብምግላጽ ንዝሐሸት አፍሪካን ዓለምን ኣብ ዝግበር ጉዕዞ ኢትዮጵያ ግዳኣ ክትፍጽም ጻውዒት ኣቕሪቦም ዓለም በሃንቀውታት ጽቡዮ ዘላ ርክብ ተባሂሉ እናተገለጸ ዝርከብ ፕሬዚደንት አሜሪካ ዶናልድ ትራምፕ ናብ ቻይና ተጓዒዞም ከም ዘለው ተገሊጹ ፕሬዚደንት ሕብራት መንግስታት አሜሪካ ዶናልድ ትራምፕ ንወግዓዊ ናይ ስራሕ ዑደት ናብ ቻይና ኣትዮም ኣሎም ኣብ ኣህጉራዊ መዕርፎ ነፈርቲ ቤጂንግ ምስ በጽሑ ድማ ብላዕለወ ሰብ ስልጣን ቻይና ዲፕሎማት ድሙቕ ኣቀባብላ ዝተገበረሎም ኮይኑ እቲ ኣቀባብላ ግና ብምክትል ፕሬዚደንት ቻይና ዝተመርሐ ምዃኑ መዘራረቢ ማዕኸናት ዜና ኮይነሎም እዚ ዑደት እዚ ንኽልቴና ሃገራት ጥራሕ ዘይኾነስ ንምልእቲ ዓለም ዓብዪ ተስፋ ዝሰነቐ ምዃኑ እውን ይንገረሉ ርክብ መራሕቲ እዘን ኣብ ዓለምና ካብ ዘለዋ ክልተ ዓበይቲ ቁጠባታት አሜሪካን ቻይናን ኣብ ዝቕፅሉ ዓመታት ንዝህሉ ዓለም ለኻዊ ኩነታት ወሳኒ ተራ ከም ዝጻወት ይእመን እዚ ርክብ እዚ ብፍላይ ንቁጠባዊ ምንቅስቃስ ዓለም ሓድሽ መንፈስ ክህብ ትጽቢት ይግበረሉ ኣብ መንጎ አሜሪካን ቻይናን ዝግበሮ ናይ ንግዲ ስምምዓት ነቲ ኣብ ዓለም ዘሎ ናህረ ዋጋ ዕዳጋ ሸቐጣት ቁጠባዊ ውጥረታትን ንምንካይ ዓብዪ ሓገዝ ክህልዎ እዩ እዘን ክልተ ሓያላት ሃገራት ብሓባር ንምስራሕ ምስ ዝስማዕምዓ ኣብ ዓለም ዘለው ግጭታት ብሰላማዊ መንገዲ ንምፍታሕን ንህዝባዊ ጸጥታዊ ዋስትና ንምሃብን ዓብዪ ዓቕሚ ክፈጥሩ እዩ ብተወሳኺ ሓደሽቲ ናይ ቴክኖሎጂ ውፅኢታት ብተመጣጣኒ ዋጋ ናብ ህዝቢ ዓለም ንክበጽሑ እውን ዕድል ክኸፍት እዩ ተባሂሉ ትጽቢት ይግበር ክቡራት ተኸታተልቲ ሎሚ ቴሌቪዥን ስለዝተኸታተልኩምና ምስጋናና ዝዓዘዘ እዩ ንዩቲዩብና ሳብስክራይብ ሼር ላይክ ኮሜንት ከም ዝገበርኩም ብምትእማን ኣብ ናይ ጽባሕ ሰዓተ ዜና ክሳብ ንራኸብ ሰላም